መቐመጫይ ተንኪፍኒ ብምባል ንወዲ 64 ዓመት ኤርትራዊ ኣቦ ቀቲላቶም። ኣቦ እዮም፣ ዓቢ ሰብኣይ እዮም። ስለዚ ወዲ 64 ዓመት ብኸምዚ ዋላ ክጥርጠር እውን ዘሎ ተኽእሎ ኣዝዩ ኣዝዩ ውሑድ እዩ። ከምኡ እውን ብሞት ኣይተኸሰሰትን። ኣላ ሂዳር ኣያ ጸኒሑ ዝሰምዓ ኣሎ እስኪ ነይቲ። እውይ፣ ኣተ ደኣ ከም ናተይ ደይብልኪ። ጸኒሑ ዝሰምዓ ኣሎ እስኪ ነይቲ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈለየ ትሕዝቶ ተመሊስና ኣለና። ላይክ ምግባር ጀምሩ እዛ ቪድዮ። Let's go። ቺፖ ካፊሪ። ስለዚ ጋይስ፣ በዚኣ ክንጅምር። ወዲ ኳዳ ኣብ ዝሓለፈ ውሑዳት እዋናት ሓንቲ ሶፊያ ትብል፣ ብሓንሳብ እውን ርኢናያ ነይርና። ሶፊያ ትብል ፊልም ኣብ ብዙሕ ክትወዳደር ኣለዋ ብምባል እውን ተዛሪብና ነይርና። ከም ውጽኢቱ ከኣ ትርእይዎ ኣለኹም። ዲሰምበር 1 ወዲ ኳዳ ዝዘርግሖ እዛ ፊልም እዚኣ ተሸላሚት ኮይና ኣላ። ማኒሂም ዝብል ውድድር ይመስለኒ፣ 2023 2024 ተዓዋቲት ኮይና ኣላ ማለት እዩ። ወዲ ኳዳ ከዓኒ ሽልማቱ ከም ዝተቐበለ ከም ትሪእዎ ዘለኹም ብናቱ ፌስቡክ ዘርጊሕዎ ኣሎ ማለት እዩ። ከም ትሪእዎ ዘለኹም፣ "Congratulations on the half of Eritrean actors and writers in USA, Efrem Kahsay ወዲ ኳዳ on winner best feature film of Sofia" ብላ ኣሎ። ማኒሂም ኣርት ኤንድ ፊልም ፌስቲቫል ጀርመን 2023 2024 ተዓዋቲት ኮይና ኣላ ማለት እዩ። ሽልማቱ ከኣ ተቐቢሉ ኣሎ፣ ከምዚ ኣቐዲመ ዘርኣኹም ኣብ ፌስቡክ ማለት እዩ። ስለዚ ወዲ ኳዳ እንቋዕ ሓጎሰካ፣ እንቋዕ ፍረ ጻማእካ ኣርኣየካ ክንብሎ ንደሊ በዚ ኣጋጣሚ ማለት እዩ። ሊድያ! መርሓባ! መርሓባ! I love you so much. I love you too. ወይለ። ዋይ፣ ደሓን ከነ። ጥዕና ዘይብሉ እዩ ዳታ። I love you too። ዘይናትካ? ዋ፣ ታንጋላ። ሊዱ። ዘይናትካ ባይትውሰድ ብሩኽ ዘርኢ። ያይ። I love you too በልዮ። ዋይ፣ እንታይ ማለት እዩ? ቅድም ንገርኒ ይሰጉ። ይፈትወኪ እየ ኢልኪ። ኣነ ፈትወኪ እየ። ኣነ ፈትወኪ እየ። ዋላ ኣነ ፈትወካ ዘርኦመይ በልዮ። ሸላ። ዋላ ኣነ ፈትወካ። ኦ፣ ይባሱላ እዮም ዘለዉ። ይባሱላ እዮም ዘለዉ። ሓዳሽ ካራክተር መጽያ ይባሱላ እዮም ዘለዉ። ሓዳሽ ካራክተር እያ እዚኣ ኸኣ፣ ናይ ማስ ሜድያ ሓዳሽ እያ። ዘርኦመይ ዳበይ ከይዱ? 2 ደቂቕ ማይ ክሰቲ ክመጽእ ኢሉ። ሓራይ። ኦ፣ በቃ ኦረዲ ኣብ ፍቕሪ ኣትያ እያ ማለት እዩ። ሓራይ። በሊ ሕጂ ሞኒካ ሓፍተይ፣ ኣነ ንዘርኦመይ ናይ ብልበይ እየ ፈትየዮ። ስጋ ቀሺ። ድሕሪ በል ተነስሲ ከም ድሌትኪ። ኣላዝብና። ብእውነት፣ ውይ፣ ኣነ ሎሚ ተሓጒሰ። ስጋ ቀሺ ናይ ቁም ነገር ተሓጒሰ ናይ ብልበይ። ኡራኤል እንኳዕ ተሓጎስኪ መዓረይ፣ ደኣ ከማኺ ዶ የሎ ኣብዚ? ቀሪበ ኢኻ፣ ካብዛ ዓዲ ቀሪበ እየ ክወፅእ። ኣብታ ዘለዋ ዓዲ እኮ እየ ዝኸይድ ዘለኹ። ንዓዲ እንግሊዝ? እወ፣ ናብኣ እኮ ኢኻ ኮይና ፀኒሓ ኣጋጣሚ፣ ኣምላኽ ኣራኺብና ስጋ ቀሺ። ክንደይ ተሪፈና ከሎ። ገለ ዓይነት መውስቦ እንድዩ ዝካየድ ዘሎ ደኣ ኣብዚ ቲክቶክ። ሕጂ ዳ ቀሪበ፣ ቀሪበ ግን እንታይ እስከ እሶም ኣብ ዝወድእዎ እዩ። እቲኦም ክስታይ፣ እቲኦም እዚ ፍረሱስ ኣብ ዝወድእዎ እዩ። ግን ቀሪበ። ውዳእ ፍረሱስ ዳ ድሓን። ወይ፣ ኣምፅዮ እባ። ኣይዳ ከይዱ። ኣምፅዮ፣ ፀውዕዮ። ኮርበን ወዲኣቶ ድያ? ካርቦን? ካርቦን። ካርቦን ወዲኣቶ ከይትኸውን ኢለስ። ካርቦን ወዲኣ ከይትኸውን። ስለ ኣላ ኣብኣ ሰኪዐያ እኮ እየ ድዕልል ዘለኹ፣ ከይትዓፅወኒ ምንኮ። ገጻ ጥራሕ። ዋ። ቻርጅ ዝኸውን ዘሎ ካርቦን። ሰብ ከስሕቑ ዝኽእሉ ከምዚ ዓይነት ካራክተር ጥራይ እዮም። መዓር ጽጌናየ ወዶም ጓሎም፣ መዓር ኮኔክሽን ናይ ኣዲስ። ጽጌናየ፣ መዓር ጽጌናየ ወዶም ጓሎም፣ መዓር ጽጌናየ፣ መዓር ጽጌናየ ወዶም ጓሎም። በቃ ተመሪዖም ማለት እዩ፣ ወዲኦም። መዓር ጽጌናየ። መርዓት እልል ኣይትብልንያ፣ እልል በል። ኧረ ኮንፊደንስ። ኣይ፣ ኣረ ወዲ ሓምቢር ኣረ። ወይነ ሰንበት። ወይነ ሰንበት ክብሉኻ እሰወይ። እወይ። ውይ፣ ውይ፣ ውይ። እሕጎስ እንድየ ዘለኹ መኒ። እሕጎስ ኣለኹ ኣነ። ውይ። ኣይዳ። መዓር ጽጌናየ ወዶም ጓሎ መዓር ጽጌና። ዕልላ ኣለየ። እንዳ ወዲ ሓምቢር ዕልላ ኣለየ። ይዕልላ ኣለየ። ይዕልላ ኣለየ። እንዳ ሉሊ ይዕልላ ኣለየ። ኦ ማይ ጋድ። ኣልጊጹኒ። እዚ ቁሩሕ መስመር ኣልጊጹኒ። ኣለኺ፣ ኣለኺ። ኮኔክሽን ቁሩሕ። ኦኬ፣ ናይ ኣዲስ ኣበባ ዝብልዋ ዘሎ ብጽሑፍ ኣብ ኣዲስ ኣበባ እያ ዘላ ማለት እዩ። ላ መስላ ኣሎ ከላ። ወይ ኣላ ሂዳር ኣያ ጸኒሑ ዝሰምዓ ኣሎ። እስኪ ናይቲ ኢንተርነት ናይ ኣዛርያ ኮይኑ መርገም ጥሩይ። ናይ ኣዛርያ። ሰይ፣ ኣወ፣ ኣንታ እዛ ብርኽ ዘርአ። ናይ ዓንተቦይ ትስዕስዕ ኣላ። ሂዳ። እወ። ዳዊት በል ክትድረር ገለ ዓይነት ሕክያ። ሓደ ኸዓ ክልተ ኣዕሩኽ እዮም መፂኦም እንታይ ይብሉ፣ ያ ኣነ ተዋሪደ፣ እታ ወዲ ኣንጭዋ ኣላስ ኣፀሊላትኒ፣ ኣብቲ ገዛስ ኣንጭዋ ኣፀሊላኒ። ዋ እንታይ እሞ እዚ እንታይ ኮይኑ፣ ኣንጭዋ እንዳ እንታይ ዘይትገዝእ መፈንጠርያ ትገዝአላ፣ ዘይብለይ መፈንጠርያ። እምባእ ሞታ ናተይ ክበካ። ሕራይ ግን እንታይ ኢኻ ትገብር? መጀመርያ ባኒ ኣምፂኻ ጠስሚ ለኺኻ ትገብረላ። ባእ ባንን ጠስምን ዘይብለይ ኢልዎ። ደሓን ጠስሚ እንተዘይብልካ ዘይቲ ትገብረላ ኢልዎ። ዋላ ዘይቲ እውን የብለይን ኢልዎ። ማላኪን እዛ ኣንጭዋ ኣብዚ ምድረ በዳ እዚ እንታይ እያ ትገብር ዘላ ኢልዎ። ናይ ብሓቂ እንታይ ትገብር ኣላ? ኣብዚ ባዶ ገዛስ እንታይ ትገብር ኣላ? ገዛ ስኢናስ ኣብዚ ኣትያ? ኣቲ ኣለዎ ምስለካ ሳንዲያጎ ሕክያታቱ ከ ኣሎ። ብጣዕሚ። ኬፍ ኣለዎ። ሓንትስ ኢልካ ካብተን ደይ ወዲ ሳንዲያጎ ሲ ናይ ሳንዲያጎ ሕክያስ ብኻልእ ክድገም ከሎ እዩ እዚ። ይርስዕን ማለት እዩ። ተደጋጋሚ ናይ ሳንዲያጎ ሓንትስ ልክዕ ድሙ ትመስል ሲ እንዳ ስጋ ከይዳ ኢልካ። ኣብቲ እንዳ ስጋ ከይዳስ ኣቦ ሳምቡእ ባ ግበሩለይ ኢላቶም ሰብኣይ ከርእይዋ ልክዕ ድሙ እያ ትመስል። ዋ ኣብዚ ኮንኪ ዲኺ ክትበልዕዮ? ሓደ ሲ ኣቦ እንዲ ኣትዩስ ናይ ሳንዲያጎ እዩ ስቲል ማለት እዩ። ኣትዩ ወዱ ከዓ ደድሕሪኡ ኣትዩ። ሕጂ እዚ ስኒ ክልተ ክሳይ ዓፅሚ ናይ ሰብኣይ። እንዳኣቱ ዝወፅእ። ሕጂ ቃዕ ኢሉ ኣውፂኡ እዚ ንላዕሊ። ቆልዓ፣ "ኦ ፓፓ!" ኣቤል ወደይ፣ ሓፅቦ ኢኻ። "እዎ" ኢሎ፣ ኣብ ቢኬሪ እትዋ። ከይዱ ናይ ሰብኣይ ቃዕ ኢሉ እትዋ። "ኦ ፓፓ!" መሊሱ፣ "ዋ፣ ኣቤል ወደይ፣ ዋ፣ እስከ ፍንጫኻ ኣውፃያ።" ትወፅእ ትኸውን እያ እዚኣ። ካብ ኣልዓል ናይ ሓንቲ ክስልሰኩም። እዚ ኩሉ ናይ ሳንዲያጎ እዩ። ናይ ሳንዲያጎ ብካልእ ሰብ ክሕከ ከሎ። ቆልዑ ሲ ኢልካ ክሕፀቡ ንሸቓቕ ኣትዮም። ሕጂ ከምዚ እንዳ መሓዛኻ ገለ ቆልዑ ሒዝካ ምስ ከድካስ ጥራሕ ነብሶም ጌርካ ሕፀቡ ተእትዎም ኢኻ። እቲ ሓደ ወዲ እቲ ሓደ ጓል እዮም። ኣትዮም ክዳኖም ኣውፂኦም ክሕፀቡስ ርኢ ምስ በሉት እታ ጓል ገሪምዋ። እዋ! ኢላቶስ፣ እሷስ፣ እውይ! ኣታ ደኣ ከም ናተይ ደይብልኪ። ገሪምዋስ፣ ዋ፣ እንዴ! እስከ ትሕዘኒ፣ ኣልግሴ! ናትኪ ጉርሽክስ ናተይ ከ ክትጉርሽ። ኣቲ ኣለዎ ምስለካ፣ ሳንዲያጎ ሕክያታቱ ከ ኣሎ። ናይ ሳንዲያጎ ብኩሉ ሰብ ክሕከ ጥዑም እዩ። ኣብ መወዳእታ ክትሰምዑዋ ዘለኩም ሓንቲ ዜና ኣሎ። መጀመርያ እታ ዜና ከስምዓኩም እየ። ኣብ ጀርመን መቐመጫይ ተንኪፍኒ ብምባል ንሓደ ኤርትራዊ ኣቦ ብኻራ ዝቐተለት ኣሜሪካዊት ርእሰይ ንምክልኻል እዩ ኢላ። ጓል 20 ዓመት ኣሜሪካዊት መንእሰይ ነባሪት ጀርመን ከተማ ካይዘርሳውስትራን ኣብ መዕረፊ ባቡር መቐመጫይ ተንኪፍኒ ብዝብል ክሲ ንወዲ 64 ዓመት ኤርትራዊ ኣቦ ብካራ ብምቕታላ ኣብ ፍርዲ ከም ዝቐረበት ጋዜጣ ቢልድ ኣብ ናይ 3 ታሕሳስ ሕታማ ኣስፊራ። እታ መንእሰይ ኣብ መወዳእታ ወርሒ ሰነ ነቶም ኤርትራዊ ኣቦ መቐመጫይ ተንኪፎምኒ ብምባል ኣብ ሳንጣኣ ዝነበረ ተዓጻፊ ካራ ብምምዛዝያ ኣብ ከባቢ ኣፍ ልቦም ደጋጊማ ወጊኣ ቀቲላቶም። ሎሚ ሰሉስ ናብ ቤት ፍርዲ ኣብ ዝቐረበትሉ ድማ ነብሰይ ክከላኸል ደኣ እምበር ክቐትሎም ኢለ ኣይሓሰብኩን ወይ ኣይተበገስኩን ብምባል ብመንገዲ ጠበቓኣ ሞጊታ። ኣኽባሪ ሕጊ ብወገኑ ካራ ካብ ሳንጣኣ ምስ ኣውጽአት እቶም ኣቦ ንድሕሪት እኳ እንተሰሓቡ ደድሕሪኦም ስዒባ ኣብ ኣፍ ልቦም ደጋጊማ ክትወግኦም ዘርአ ናይ ሓለዋ ካሜራታት እቲ መዕረፎ ባቡር ዝቐረጾ ቪድዮ ከም መርትዖ ብምቕራብ እቲ ዝተወሰደ ስጉምቲ ካብ ርእሰ ምክልኻል ዝሓለፈ እዩ ክብሉ ተጣቢቖም ኣለዉ። እንተኾነ ግን ቀሪቡላ ዘሎ ክሲ ናይ ቅትለት ገበን ዘይኮነ ዘይተሓሰበ ሞት ዘስዓቦ ጎንጺ እዩ ዝብል። ንሳ ነቶም ኣቦ ምስ ቀተለት ተሰዊራ እኳ እንተጸንሐት ድሒራ ኣብ ላንስቱን ናብ ዝርከብ ፖሊስ ባዕላ ኢዳ ሂባ። ብዝቐረበላ ክሲ ናይ ቅትለት ገበን ኣይኮነን ዝብል ውሳነ ስለ ዝተውሃቦ ኣብዚ እዋን እዚ ካብ ማእሰርቲ ናጻ ተባሂላ ናብ ቤት ፍርዲ ጉዳያ ኣብ ደገ ክትከታተል ተፈቒድላ ኣሎ። ኣዝዩ ዘሕዝን እዩ። ወዲ 64 ዓመት ኣቦ እዩ ዝበሃል። ኣብ ባህልና፣ ኣብ ናትና ሕብረተሰብ ኣቦ እዩ። ወዲ 64 ዓመት ኣቦ እዮም፣ ዓቢ ሰብኣይ እዮም። ስለዚ ወዲ 64 ዓመት ብኸምዚ ዋላ ክጥርጠር እውን ዘሎ ተኽእሎ ኣዝዩ፣ ኣዝዩ ውሑድ እዩ። ኣዝዩ ውሑድ እዩ። ግን ኦረዲ እታ ንሳ ኣቕሪባቶ ዘላ ከም ምኽንያት ንሱ እዩ። ከምኡ እውን ንሳ ብሞት ኣይተኸሰሰትን ዘላ። ከይዳ ኣጥቂዓቶም እንተኾነ ግን ብሞት ኣይተኸሰሰትን ዘላ። ስለዚ እዚ ሕጊ ዝያዳ ንዓ ከም ዝጠቐመ ብዘርእየካ እዩ ማለት እዩ። ወይ እውን ንሶም ጠበቓ ዝኾነሎም ወይ ንዓ ክሲ ዘቕርብ ናቶም ሰብ ኣይረኸቡን ማለት እዩ። ስለዚ ኣዝዩ ዘሕዝን ነገር እዩ። እዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ክሳብ ኔክስት መደብ ንራኸብ። ቻው።